مستيات بيتنا مستيات بيتنا نحكينا مثل إرتران من صغراء استفعل صحفات تنقص مسلتاتن قال محتساتن حيزا بذكر اسكبر اب ان ترادوت تقرب مدبيا ቲፒኤልኤፍ እንደ መጥረቢያ ነው መያዛው እንጨት እንደ ሻቢያ ነው ዋናው አዛዦች ባለጉዳዮች ሌሎች ናቸው سلام كما يتوعلو كبرات تخاتلتنا لو مقد مقاتري أبي أحمد أبي بيت مخري حقرو ترخيبو سفيح مجلسيتات بمهاب نحطوتات أبالات بيت مخرون ملسي هيبولا كابز تبقيسنا نتي أبي قداي إرتران تقراينا ملكيتوس تزاربو بتقرنيا كنقرب الكمينا مقعتي بسلسة تواساتي إيو زنك أساقس اتقدماي كاب حدسين زسرح عب تحتواي كفل زولو خوينو نمقعات استسحلي ካልኣይ ተዋሳኢ ኣብኡ ዝኣቱ ዕንጨይቲ እቲ ሳልሳይ ተዋሳኢ ኸኣ ነቲ ዕንጨይቲ ሒዙ ዝኹዕት ኣካል እዩ እቲ ዝጠቐስክዎ ቀዳማይ ሓፂን ዝተሳሕለ መኹዓቲ ዝኾነ ዕላማ የብሉን ስርሑ ዕላማ ናይ ዕንጨይቲ ምፍጻም እዩ ዕንጨይቲ ምስ ኣዘዞ ፍቓድ ዕንጨይቲ ይመልእ ንሱ ናይ ዕንጨይቲ ዕላማ ኣፈጻሚ እምበር ናይ ባዕሉ ሓሳብ ናይ ባዕሉ ዕላማ የብሉን እቲ ዕንጨይቲ እውን እቲ ዝሓዞ ኢድ ናብ ዝመርሖ ዝኸይድ በቲ ዝሓዞ ኢድ ዝእዘዝ فقاد نايت زحازو إيد زفت منبر ناي بعلو علامة يبلون سلازي حوحات كم تحتواي كفلي ناي مخعاتيو اتمت حاز عنج ايتخاء كم شعبيان وصدو اتم كند ازازتي واناتات قد دايقن كالوتيم بزي مخنيات اتقند ازازق سابزولو مسحات إنن عنج ايتن انت تقاجنا فرا يبلون ازازق سابزولو ناي حوارو سلام عين ركبن بزخونة نحات إن مخعاتن نمت حازيو عنج ايتن زلن مخري ናይ ኢትዮጵያ ሰላምን ዕቤትን ክጠቕመኩም እዩ እቲ ዝልእከኩም ኣካል መጋበርያ ክገብረኩም እምበር ረብሓ የብሉን ዝብል ክኸውን እንከሎ ብወገና ምንጭ ናይ ኢትዮጵያ ሰላም ምፍራስ ኣበይ ከም ዝኾነ ስለንፈልጥ ካብቲ ምንጭ ዝለዓል ዝኾነ ይኹን ምትኹታኽ ንምክልኻል ዘኽእል ቆመና ኣብ ምፍጣር ከም እንርከብ ነዚ ክቡር ቤት ምኽሪ ክገልጽ ፈቱ ንሕብረትን ልኡላውነትን ኢትዮጵያ ኣብ ሓደጋ ክእቱ ዝኽእል ዝኾነ ይኹን ነገር እንተመጺኡ ንምክልኻሉ ዘኽእል ቆመና ከም ዘለና كرقاقصلكم افتو نحاتين مخعاتن نعنጨይትን ግን ብዝተኻለ መጠን ምዕጋሶም መምሃሮምን መምላሶምን የደሊ ምኽንያቱ እቲ ጉድኣት ናይ ሓባር ስለ ዝኸውን ተዘክሩ እንተደኣ ኮይንኩም ኣብ ዝሓለፈ 5-6 ዓመታት ዝነበረ ፖለቲካዊ ትንታነ ኢትዮጵያ ኣብቂዓ ኢትዮጵያ ክትፈርስ እያ ኢትዮጵያ ክትወድቕ እያ ዝብል ትንተና እዩ ነይሩ ኣነ ኸኣ ኢትዮጵያ ኣይክትወድቕን እያ ኢለ ብተደጋጋሚ ይገልጸልኩም ነይረ ሕጂ ኢትዮጵያ ኣይክትወድቕን እያ ጥራሕ ኣይኮንኩን ዝብለኩም ዘለኹ ኢትዮጵያ ነቶም ዝወደቑ ከተተንስያ እወ ነቶም ዝወደቑ ከተተንስያ ነቶም ዝደቀሱ ከተንቅሓ ክለምዑን ክብልጽጉን ከም ዝግብኦም ንዘይተረድኦም ኣሕዋታን ኣሓታን አንቂሓ ናብ ጎደና ብልጽግና ክትወስዶም እያ እዚ ናይ ኢትዮጵያ ጉዕዞ ክኸውን እዩ ኣይኮነን ሻዕብያ ወያነን ሱዳንን ካልኦት እኳ እንተተወሰኹ ኣብ ልኡላውነት ኢትዮጵያ ቅንጣብ ዝኣክል ስግኣት የብልናን ብዝኣረገ ቀደም ብዝሰራሓሎም ስልቲ ሕጂ ክፍትኑ ምሕላኖም ዝጠቕሞም ኣይኮነን ምኽንያቱ ሽዑ እቲ ስልቲ ዝሰራሓሎም ኣብቲ እዋን ሸበጥን ብፕላስቲክ ዝተሰርሐ ጫማን ምልባስ ምቁማል ምጥማይ ዝመረፀ ይረዳኣዮ ኣይረዳኣዮ ንሓሳቦም ዝኽተል ሰብ ስለ ዝነበረ እዩ ሕጂ ግን ኣብ 22ን መገናኛን ህንፃ ደው ኣቢልካ ኣብ ርሑቕ ኮንካ ምቅላስ ኣይከኣልን እቲ ግዜ ተቐይሩ እዩ ሃብቲ እናፍረኻ بهابتخا ناتزناقعكا نجزاء رسخان مسواتي دلو مقبار حافيرو زخيد نجر ايكونن بزعبا بريتوريا بزملكت بريتوريا كم ترى نايزيتا ما أدت راح كالرئزلو وقداي اي مسلنن بزح وطيئت زمتة ناي سلام سممعي كاب كلن العلي سعارن تسعارن بمعرى كوفيلوم استزاتيلو زاتي منقستي سعار كوانت نبري نتيست سعر حيلي أقميتو تزاتيو وعل سلام فريمو طرح زيكونه أبت أجم زنبرو زعتقو حيلتات أكيبو بزح دقفيبو نسلام زلو قرات النت نمر أي فتنة جيري كابت اسم معدقة انتي ترخيبو انتي لكمني انتو وحدة أبت جراي جيزياو منقست متكال تخايلو منقست متكال قليل نقراي كونن كابسو ساشح زي وحدو زعتقو حيلتات بدي دي آر زدل لكفليت تفتسيم اللوم كاب سراويت كفانو فتنة تجيرو بزحات أسراتن مرخاتن تفتحهم ኣብ ኩናት ዝማረኽናዮም ቁጽሮም ብርክት ዝበሉ ወተሃደራት ፈቲሕና ኢና ገለ ካብቶም ምሩኻት እዮም ከዓ ሕጂ
ናኡ ኸይዶም ቀንዲ ተጣበቕቲ ኮይኖም ንህዝቢ ትግራይ ዘሳቂዎ ዘለው ዝገበርናዮ ምሩኻት ምፍታሕ ጥራሕ ኣይኮነን ደው ኢሎም ዝነበሩ ኣገልግሎታት ከም ናይ ነፈርትን ናይ ቴሌኮም ኣገልግሎታትን ስርሖም ከም ዝጅምሩ ጌርና ካብዚ ብተወሳኺ መራሕቲ እቶም ሓይልታት ሃብትናን ንብረትናን ዝብልዎ ኣብ ዝተፈላለየ ቦታ ዘሎ ዋኒናት ሓሊና መሊስናሎም ኢና ከም ኣባይትን ህንፃታትን ማለት እየ ካበይ ዝመፀ ሃብቲ ኢልና ብቐሊሉ ምኽንያት ፈጢርና ክንወርሶም እንኽእል ዝነበርና ሃብትታት ምእንቲ ሰላም ክበሃል ኣጽኒሕና መሊስናሎም ኢና እቶም ሎሚ ሰላም ዝዘርጉ ዘለዋ ሓይልታት ኣንስቶምን ደቆምን ገሊኦም ኣብ ኣዲስ ኣበባ መብዛሕትኦም ኣብ ወፃኢ ሃገራት ከም ዘለው ንፈልጥ ኢና ነቲ ኣብ ኣዲስ ኣበባ ዘሎ ክፋል ስድራ ቤት ዘይተንከፍናሉ ምኽንያት ብናይ ሓደ ሰብ ጌጋ መላእ ስድራ ቤት ክሕመስ ከም ዘይብሉ ከም መንግስቲ ስለ ዝኣመናሉን ብሰፊሕ ልቦና ምርኣይ ይሕሸና ኢልና ስለ ዝሓሰብናን እዩ ካብዚ ወፃኢ ስለምንታይ ኣብ ፕሪቶርያ ተሰማሚዕኩም ዝብሉ ብጣዕሚ ብዙሓት ኮረይቲ ኣካላት እውን ተፈጢሮም እዮም ሕወሓት ጥራሕ ዘይኮነስ ትግራይ ክትዓኑ ነይሩዋ ኢሎም ዝሓስቡ ሓይልታት ርኢና ኢና ካባና እውን ግልል ኢሎም እዮም ፕሪቶርያ ከምዚ ዝኣመሰሉ ነገራት ኣብ ውሽጡ ዝሓዘ እዩ ኣብዚ እዋን መዓልታዊ ብዙሓት ንኩናት ከበራትዑ ዝኽእሉ ምትኹታኻት ኣብ ትግራይ ብዘለዋ ሓይልታት ይፍጸሙ ኣለዉ ካብ ኩሉ ዝኸፍአ ብዙሓት ተጋሩ ብሓይሊ ተገዲዶም ወይ ተገፊፎም ናብቲ ኣብ ሱዳን ዘሎ ኩናት ተሸይጦም እዮም ኣብ ኩናት ሱዳን ናይ ትግራይ መንእሰያት ኣብ ዘይምልከቶም ጉዳይ ህይወቶም ይስእኑ ኣለዉ ኣብ ውሽጢ ኢትዮጵያ ዘሎ ጉዳይ ከይኣክል ናብ ሱዳን እውን ተሰጋጊሩ ኣሎ ኣብዚ ህዝቢ ትግራይ ተጎዳኢ እዩ ህዝቢ ትግራይ ግዳይ ኮይኑ ኣሎ ንፀገም ናይ ህዝቢ ትግራይ ዝበለፀ ዘጋድዶ እቲ ጉዳይ ናይ ውሽጢ ቁስሊ ምዃኑ እዩ እቲ ዘይርአ ናይ ውሽጢ ቁስሊ ብቐሊሉ ዘይሓዊ ምዃኑ እዩ ንእግረ መገደይ ክብሎ ዝደሊ ሎሚ ኣብ ውሽጢ ትግራይ ካብ ዝነብር ትግራዋይ ንላዕሊ እቲ ኣብ ደሴ ጎንደር ባህርዳር ኣዲስ ኣበባ ቢሾፍቱ ኣዳማ ኣርባ ምንጭን ኣዋሳን ዘሎ ትግራዋይ ሰላም ኣለዎ ኣብ ትግራይ ካብ ዘሎ ሰብ ንላዕሊ ብሰላም ወፂኡ ከኣቱ ይኽእል እዩ እቲ ዝሕዝን እዚ ጉዳይ እዚ ናይ ትግራይ ጥራሕ ፀገም ኣይኮነን ኣብ ክልል ኣምሓራ ዝንቀሳቐሱ ሓይልታት ንናይ ህዝቢ ኣምሓራ ሰላም ድሕነትን ረብሓን ኢና ንቃለስ እዮም ዝብሉ ኮይኑ ግን ንሳቶም ኣብ ዝንቀሳቐሱሎም ከባቢታት ካብ ዘሎ ናይ ኣምሓራ ተወላዲ ንላዕሊ እቲ ኣብ ኦሮምያ ደቡብን ሶማልን ዘሎ ተወላዲ ኣምሓራ ሰላም ኣለዎ ኣብቲ እዞም ክንቃለሰልኩም ኢና ዝብሉ ሓይልታት ዘለውሉ ከባቢታት ዝበለፀ ፍርሒ ቅትለት ዝምታን ግፋን ኣሎ ኣብ ክልል ኦሮሞ ንኦሮሞ ንቃለስ ኣለና ኢሎም ዝምሕሉ ሓይልታት ካብ ዝንቀሳቐሱሉ ከባቢታት ንላዕሊ ኣብ ክልል ኣምሓራ ሶማልን ዓፋርን ዝንቀሳቐስ ኦሮሞ ዝሓሸ ሰላም ኣለዎ ስለዚ ዜጋታት ብደቆም እዮም እናተሰቀዩን እናተሓመሱን ዝነብሩ ዘለው በዚ ከዓ ካብ ዓዶም ምስ ሃደሙ ዝሓሸ ሰላም ዝረኽብሉ ኣጋጣሚ እናተፈጥረ ይመጽእ ኣሎ ካብ ህዝቢ ተነፂልካ ንህዝቢ ኣንቢዕካን ዘሚትካን ዝግበር ቃልሲ ከዓ ኣብ ዝኾነ ክበፅሕ ከም ዘይክእል ካብ ታሪክና ክንምሃር እንኽእል ይመስለኒ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي قطاوخي قنا مسلي فتحي